ንስኻትኩም ብቓዕ መና ዝድልየና ንዕቤትና ንስኻትኩም ክንቃለስ ሓራ መሬት ትግራይ ወርድና ኣለና። ሕዚ እውን ብቐፃሊ ማለት እዩ። ኣጋጣሚ ድሕሪ ደረጃ ከይተረፈ ካብ መቐለ እውን ዝመፁ ኣለዉ። ንሕና ውሎምና ንሕና ፀሓይ ወቕዕና መኪና መፂና፣ እታ መኪና እውን ዳዲኡ ዝደነሳ መፁ ኣለዎ ማለት እዩ። ንሕና ግዛእ እናሃለና ንሳትኩም ዝኣኸርኩም እናተቃለስኩም ብፍሉይ መደብ ዓዲ ጣብያ እናተዋሃብና ናይ ፖለቲካ ስራሕ እናሰራሕና ናጣትና። ሕዚ ግን ወሩና፣ ወሩና ማለት እዩ። ብትክክል ኣነ ሓንቲ ታዳ ካብ ትስምዐኒ፣ ጀነራል ታደሰ ወረደ ናይ ህዝቢ ጥርዓን ክወክል እናኸድና መቐለ ናይ 20 ዓዲ ወንጀራ ፀገማት ስልጣን ናይ ህዝቢ ክኾኑ ኣለዎ፣ ብቤት ምኽሪ ዝፀደቐ ክኾኑ ኣለዎ ዝብል ጥርዓን ከድና። ናከረይ ህዝቢ ሕቶ ስለ ዝኾነ እንድሕር ትኻእሉ ባዕለ ብኣካል ክመፅእ፣ እንድሕር ዘይተኻእለ ተወካሊ ኣካል ክሰደልኩም እሺ ኢልና ዓዲ ኣትና። ድሕር ድሕረና ግን ደብዳቤ ተፃሒፉ ማዕፆ ዝሰብሩ ስልጣን ዝተዋህቦም ውልቀ ሰባት ማለት እዩ። እቶም ውልቀ ሰባት እውን ስልጣን እሺ ብሎም ክቕበሉ ኣይግባእ እዩ። ድመኑ ክመርሑ ኣይመርሑናዮ እምቢ ኢልናዮም። ትማሊ እምቢ ኢልናዮም፣ ሕዚ እውን እምቢ ኢልናዮም ንኣና ማለት እዩ። ዞሮ ዞሮ እታ ዘረባ ናርዛ ካሒኮራ፣ ኣጠቓላሊ ማለት እዩ። ሓንቲ ጭርሖ ክጭርሕ፣ ሓቂ ዝሓዘ፣ ሓቂ ዝሓዘ፣ ሓቂ ዝሓዘ፣ ሓቂ ዝሓዘ፣ ኣብ ጎድኒ ህዝቢ ዝተሰለፈ፣ ኣብ ጎድኒ ህዝቢ ዝተሰለፈ፣ ህዝቢ ዝተሰለፈ፣ ኣብ ጎድኒ ህዝቢ ዝተሰለፈ፣ ኩሉ ግዜ ተዓዋታይ እዩ። ኩሉ ግዜ ተዓዋታይ እዩ። ኩሉ ግዜ ተዓዋታይ እዩ። ኩሉ ግዜ ተዓዋታይ እዩ። ሕወሓት ኢና። ሕወሓት ኢና።